Shalom, shalom, shalom. Lift the hand to heaven. Shalom, shalom. Spirit of the Hallelujah, Memphis, Kedus, Ruach Kadosh, Spirito Santos, Ayo Pnevma, Nai Christos, Memphis, Kedus, Yohonka, Memphis, Itchadis, Paraklite, Metzanani, Haggazi, Daggafi, Yohonka, Goita, Jesus Christos, Yemaslinaka, Loho Goita, in the name of Jesus, I apply the blood of Jesus, the blood of Jesus, the blood of Jesus, the precious blood, the precious blood of Jesus in this morning. No weapon of hell that's formed against us by any means shall prosper. Thank you, Lord, for this morning. Nagzufanka bidam Christos hatina bitba'an nabahan arbalana tsaggan mehratin kibazahanna goita. ብድኻምና ከድምጸና ዘይከልቅ ከህን የብናንተ ጻሕፍ ለሞ ታንክ ዩ ሎርድ ብድኻምና ተድምጸና ጎይታ ስለዘለሃና ተባረክ ታንክ ዩ ጂሰስ ታንክ ዩ ሎርድ ታንክ ዩ ጂሰስ ኖ ወፐን ዳስ ፎርምድ አገስት አስ ሻል ፕሮስፐር ናዓና ተሰርሐ መሳሪያ አይክሰልጥኒ ናይ ሞት ናይ ሓደጋ ናይ ዲፕሬሽን ናይ ዲቮርስ ናይ ሱዊሳይድ መንፈስ ብኢየሱስ ስም ዝተኣስረ ይኹን. We release the presence of the Lord. Salam Amlach, Minnegaf, Fawzi, prosperity of the Lord, kingdom of God. We release it in the name of Jesus. In the name of Jesus. Amen. Good morning, everybody. Good morning. Kullukum salam ablakum. Shalom, shalom. Retina, guten Morgen, guten Morgen. Wie geht's dir? Helen, goita ibarakke, kaltehan goita ibarakken, kalo da'atahum untallahum, salam baluna, praise the Lord. Luma alten maharo tumirte dimma, Marcos, ma'raf hammushta ikhowun, ma'tsaab kudusna kafitna nanibib, ita dims fasadina barat sabayitin ma'lati, ita aynat steps ya wasida, karminayt s'olot malsa merkaba, okay? ቀድመ ሕጂዝ ብዙሕ ግዜ ተኻፊልኩም መትኾኑ ኣና ካፊለዮ ተኻፊለዮ ኣለኹ ግን ቃል ኣምላኽ እንታይ እዩ ኤቭሪ ደይ ኢት ቢካምስ ኒው ኤንድ ፍሬሽ ኦኬ ንዓሰርተ ክልተ ዓመት ደም ዝፈሳ ዝነበረት ዛሕዛሕ ዝብላ ዝነበረት ሰበይት እያ ኦኬ ቲንክ ኣባውት ዳት ሓደ ብናይ ብሉይ ኪዳን ሕጊ ደም ዝፈሳ ሰበይቲ ኦኬ ርክስቲ እያ ትበሃል ኦኬ ንፅህቲ ኣይኮነትን ኦኬ unclean ya tibhal kam lamtsam okay lamtsam sab kamzi ab'adna si hada sab tzukru wa khama bi ertra
ጥቃ መናፈሻ ማለት ነው። ጥቃ ማይበላ ቀበሌ ለመጀመሪያ መናፈሻ ዝነበረ ማለት ነው። መናፈሻ እና ኑሎ ነና ፒክኒክ ከበዛዓዲ ሰለል ገለዝ ነበሮ። ኦኬ ጥቃ እንደ አይን ሆስፒታል ካው ብዙ ሃይርሐቀኒ አብጡ እንታይ ነሩ ዘም ደዌ ዘሐመሙ አፍንጮም ዝተቆረጸ የዳውም ገለ አብ ሓደ ገዛ ተዓጽዮም ሰብ ምግቢ ከብፀሐሎም ከሎ ይዝክሮ ኣደይ ሓደ መዓልቲ ከማን ከምኡ ኣደኖ ንሰብ ኢላ ኣብፂሓላ ሕጂ ክትሪኦም ከለካ የፍርሑካ በቃ ንሕና ኣብ ደገ ንሪኦም ከለና ንፈርሕ ኦኬ በቃ ዝፍንጮም ተጓዕሚሙ ዘእዳዎም ገለ ግን ንዓታቶም ዝስምዖም ስምዒት ግን ኣይርዳእናኒ ነይሩ ሕጂ ምስ ዓበኻ ግን ይርዳእካ ሳይኮሎጂካሊ ዳሜጅ ዘለዎ ሓደ በቃ ምስ ሰብኣዩ ሶሪ ሰብኣይ ምስ ሰበይቱ ክራኸብ ኣይክእልን እዩ ሰበይቲ እንተኮይና ምስ ሰብኣያ በቃ ትፍለ ኦኬ ምስ ደቁ ኣይራኸብን እዩ በቃ እቲ ሕማም ፈውሲ የብሉን ኣብ ኣፍሪቃ ዝዛረብ ዘለኹ ኦኬ እዚ ሕጂ ኣደኖው ገለ ገይሮም ነቲ ነገር ጠጦ ክብልዎ ክእሉ እዮም ግን እቲ ቆርበትካ ይምለስ ኣይምለስን ካልእ ነገር እዩ ሳይኮሎጂካሊ ዳመጅ ካብቲ እቲ ናይ ደገ ዝረአዩ ውሽጣዊ ዝበልዖም ነገር ኣሎ ኦኬ ሕሰብዎ ይኹም ሰብ ብኡ ምስ ሓለፈ ጥራይ ዝርድኦም ኦኬ ሰብ ብደገኻ ገለ ተኾንካሲ ክርኤልካ ኣይትደልን ኢኻ ሲረስሊ ሓደ መዓልቲ ኣነሲ ኣብዛ ዓይነይ ንእሽተይ ከምዚ ሕብጥ ኢላ ወፅያኖ ካብኡ በቃ ከንተዓ በቃ እንታይ ሞ ኣብ ጸሎት ኣብ ቤተ ክርስቲያን እየ ነረ በቃ ጎይታ ነዛ ነገር እዚኣ ኣልግሳ ብስም የሱስ ክርኤካ ሰብ ንዓኻ ፅቡቅ ኣይኮነን ገለ ሽዑ ኣሚን ኣይፀናሕትን ከይዳ ማለት እዩ ሕጂ ይርዳእካ እዩ ሰብ ክርኤካ ከሎ ኦ ዝገለ ኮይኑ ኢሉ ዝርዮ ነገር ኣሎ ሕጂ ካብቲ ስኻ ተሓልፎ ሰብ እንታይ ይብለኒ ኢልካ ከዓ ስክፍት ኣሎ this is known okay ሕጂ እዛ ሰበይቲ ከዓ ሕሰብዋ 12 ዓመት ኦኬ ደም ዛሕዛሕ ክብላ ከሎ እሞ ገንዘባ ናብ ሓኻይም ከይዳ ክትሓዋ ኣይከኣለትን ኦኬ ሓኻይም they cannot help her it's very bad it could be cancer or beyond that okay ኣብዛ ዓዲ ኣነ ዘይፈትዎ ማለት እዩ ቤት ማእሰርቲ እንደ ሓኪም ፍርድ ቤት እዚታት ኣይፈትዎን እየ ኣነ ክኸይድ I don't like it I'm telling you ንክኸይድ ተኾይነ ክትፅሊ ጥራየ ዝኸይድ በቃ ጎይታ ተቐበል ሓደ መዓልቲ ዝከረኒ ሓደ ኣቦና ኣብ ዋሽንግተን ዲሲ ሓቢቦብሲ ክበፅሖም ከይደም ማለት እዩ ብጣዕሚ ነፍቅሮም ኣቦናዮም ሕጂ ናብ ጎይታ ከይዶም እዮም ሕጂ ንዖም ምስ ከድኩም መደቀሲኦም በቃ ድቃስ ወሲድዎም እዩ ሕጂ ፅበ ነይረ ስጋዕ ዓይኖም ቋሕ ኣቢሎም ዝርኢኒ ሽዑ ብጣዕሚ ደኺሞዎም እዩ ዘለዉ ትፈልጡኑ ደይለ እዮም እንታይ ኢሎም ንዓኻ ዘይፈለጥኩ ድኣ ንመን ክፈልጥ ኢሎምኒ ብጣዕሚ ዝፈትዎም ኣቦዮም ነይሮም ካብኡ ንዖም ካዕልሎም ቁርቶ ናፈተንኩ ሓንቲ ፃዕዳ ሰበይቲ ኣ ክነግረኩም ኣይክእልን እየ ኣውያታ ቦሎፎን ሰንጢቑ ዝኸይድ ኣውያት እዩ ኣብ ጥቓ ዘለዉ ዝድቅሱ ከመይ ገይሮም ክእልዎ ኣይደኖ ለሚዶሞ ክኑ ክእሉ እዮም ሽዑ ኣነ ነቲ ነርስታ ኢለዮ ነዛ ሰበይቲ እዚኣ ክትፅልየላ ኢለ እዮ እዚ ናይ ኣፅሚማትኒ ካብኣይ ኮ ርሕቕ ኢለያ ዘላ ካብኡ ንሓለቓ ኸፍቅ ዶ ኢለዮ ናይጀርያዊ ዲገለ ነይሩ እዚ ሚኒስተሪ ፓስተሪ ክፅልየልክ ኢልዎ ሽዑ ምሳእትና ዩ ወንት ቱ ፕሬይ ፎር ሚ ኢላ በቃ ትሪያ ኡያ ትብል በቃ ኣይዶኖ በቃ እቲ ጥዕናሲ ሃብቲ ምዃኑ ሽዑ በቃ ሙሩ ተረድዮ ሽዑ በቃ ፅየለላ ብኢየሱስ ክርስቶስ ኣብ ልዕሊኣ ዘሎ በቃ ናይ ሕማም ኡይ ዘብላ ነገር ገለ ሪጀክሽን በቃ ኣይዶኖ እንታይ ኢላም ፀለኹ በቃ ፀልየላ ካብኡ ቁርተይ ዝግ ኢሉ እቲ ነገር በቃ ዝግ ኢሉ ከምኡ ክገብር ደስ ይብለኒ እምበር ድሓኪም ክኣቶ ኣይፈቱን ፍርድ ቤት ክኸይድ ኣይፈቱን ኣይ ዶንት ላይክ ኢት ቤት ማእሰርቲ ኣይ ሄት ኢት ንቕሰር ኣይተፈጠርኩን ከይደ ክትፅሊ ግን እግዚኣብሔር ኣብ ደገ ከፍተለይ ፀሊ ኢለይ ኦኬ
ከዛ ሰበይቲ ተሐማማና ማአሰርቲ ኦኬ ደቀንስቲዮ ትፈልጣ ደም ፍሳስ ማለት ትፈልጦ ያፈን ናይ ናይ ሚኒስትራል ሳይክል ከመጻክን ኮሎ ዩ ኖ ኢት ናይ ዚአገር ኢስ ኦቨርፍሎ ዳሃር ደም ክፈስስ ኮሎ ካብ አካላት ካድማ ኦኬ ደም ከማን ቀዱ ሕልካ ከለው ሲ ዩ ቢካም ሊትል ዲዚ ስለዚ ሙሱ ተተሃዘ ካለ ሕማም ገለ ነይርዎ ጎረቤት ከርኢዋ ክዳውንታ ትሽፍን ቀይሕ ይኸውን እቲ ክዳና ኩሉ ነገር ኣሎ ቲንክ ኣባውት ዳት ኦኬ ስለዚ ብዛዕባ ናይ ኢየሱስ እንታይ ሰሚዓላ ወረ ሰሚዓላ ጉድ ኒውስ ናት ባድ ኒውስ ጉድ ኒውስ እስ ኢየሱስ ክርስቶስ ኣብዚ ምድሪ ዝመፀ ህይወት ምስትርፉ ክበዝሓልኩም መፃኹ ወዲ ኣምላኽ ተገልፀ ግብሪ ዲያብሎስ ከፍርስ እዩ ተገሊፁ ናይ ሰይጣን ሓይሊ ከፍርስ ናይ ሕማም ሓይሊ ናይ ድኽነት ሓይሊ ናይ ኣጋንንቲ ሓይሊ ናይ ሓጢኣት ሓይሊ ከፍርስ ካብ ፅማት መንግስቲ ናብ ብርሃን መንግስቲ ከእትወና መፅኡ ጎይታ ሃይማኖት ክሰርሕ ኣይፈጠረን ሎሚ ሰብ እንዳዓለቦይ ካቶሊክ እንዳዓለቦይ ከንሻ እንዳዓለቦይ ጴንጠ እንዳዓለቦይ ኦርቶዶክስ ኢሉ በታ ዘላቶ ሃይማኖት እዩ ዝምካሕ ሃይማኖት ካብ ሓደ የብፅሓካን ዩ ጎ ኖዌር ዩ ኣር ስታክ ኦኬ ስለዛ ሰበይቲ እዚኣ እንታይ ኢላ በቃ ብልባ ሓሊና ማለት እዩ ሺ ሜክ አ ደሲሽን ኦኬ ኢን ዲስ ላይፍ ዩ ሃቭ ቱ ሜክ አ ደሲሽን ኢያሱ 24:15 ታይ ልሎ ሎሚ ንመን ከንተምልኹ ምረፁ ኢልና ኣሎ ላይፍ ኢዝ ፉል ኦፍ ደሲሽን ፍሮም ኤርሊ ሞርኒንግ ዳት ዩ ስታንድ ኦን ዩ ጌር ኣፕ ባይ ዘ ሄልፕ ኦፍ ጋድ አንቲል ዩ ስሊፕ ኢኖ 24 ኣር ኢትስ ፉል ኦፍ ደሲሽን But there are a lot of people in this world, they go without decision. You know, Mircha, Wussane hai gobor silom hiwotom yekatsulu. Za sabayti zi'a Wussane gera. Tayla. Baka, kayda zafer kidan khutun kufay. Bumza haggi, inda hata rakhiba, bidarba amna khamti chafchaf tfallit ya. Gen bza'aba Yesus wara sami'alla. Izi Yesus zibluo nagar baka, fulu yu. Kab haggi Musa ka farisawi anzi fulay. ክንደይ ኣጋንንቲ ውፅኢሎ ክንደይ ለምፃማት ኣቢሉሎ ክንደይ ሙታት ኣተስኢሎ ሰሚዓላ ወርኡ ስጋዕ በዓል ሲርያ ሂ ቢካም ፖፕላር ኦኬ ፖፕላር ኮይና ሶሪ ኦኬ ፖፕላር ኮይና ፖፕላር ሶሪ ኮይኑ እዛ ሰበይቲ እዚኣ ብዛዕባ ጎይታ የሱስ ክርስቶስ እንታይ ኮይና ኣላ ሰሚዓላ ስለዚ ዘፈር ክዳኑ እንተ ተንከፍክዎ እንታይ ኢላ ክሓወ ኢላ ካብ ልባ ዝወፀ ቃል እቲ ካብ ልባካ ዝወፅ ቃል እንታይ ገብረካ ይገዝዓካ ነዚ ጎይታ የሱስ ክርስቶስ ኣብ ማርቆስ 11:23 ነዚ ኣኽራን እዚ ተላዒልካ ናብ ባሕሪ ጣሓል ተበልካ እዮ ክኾነልካ እዩ ዝብል ጸለኹሞ ከም ዝረኸብኩም እመኑ ጽልኸለኻ ትዛረብ ኢኻ ዩ ስፒክ ነዚ ባሕሪ እዚ ነዚ ኣኽራን እዚ ናብ ባሕሪ ጣሓል ተበልካዮ ክኾነልካ እዩ እግዚኣብሔር ተዛረቦ ኣይኮነን ኢሉ ንዓና እዩ ኢፍ ኤኒዋን ከይተወላወሎ ብልቡ ኦኬ ናብ ባሕሪ ጣሓል ተበሎ ክኾነሉ እዩ ግሎሪ ተጋድ እንዳሃየ ስለዚ እዛ ሰበይቲ እዚኣ ማንም ሰብ ኣይሰምዓን እግዚኣብሔር ናይ ልብኻ ውሽጢ ኩሊትካ ዝርኢ እዩ ንሞት ወይ ንህይወት በቃ እንዳሕዳር ባዕም ንቐቲሎም ይቕተሉኒ ግን ሎም መዓልቲ ቱናይት ኢዝ ማይ ናይት ቱደይ ኢዝ ማይ ደይ ኢላ ብዘይ ምጥርጣር ወፅያ ስለዚ እንታይ ገይራ ሺ ዲሳይድድ ኤን ሺ ስፖክ ደ ወርድ ዘፈር ክዳኑ ጫፍ ናይ ክዳኑ ዊች ኢዝ ዲ ኣኖይንቲንግ ኦኬ ካህን እዩ ጎይታ የሱስ ክርስቶስ ኣብኡ ታይ ኣሎ ሓይል ኣሎ ኢቨን ኢን ሂዝ ክሎዝ ደር ኢዝ ኣኖይንቲንግ ቅብኣት ኣሎ ኦኬ ኣርዑ ድሰብር ፕሬይዝ ጋድ እንተ ተንከፍኮ እንታይ ኢላ ክሓዊ ኢላ ተዛሪባ ሺ ሜክ አ ዲሲሽን ዲሳይድ ኮ ትገብር ትኽእል እያ ኦ ብዳርባ ኣምኒ ተጨፍጨፉ ንኸ እንታይ እቲ ንዝኸይድ ክትብል ትኽእል ነይራ እያ ግን ልዕሊ ፍርሓት ልዕሊ ምጥርጣር ልዕሊ ፈተና ልዕሊ ኩሉ በቃ ኦብስታክል ዝኾነ በቃ ልዕሊ እቲ ኣኽራን ዝበሃል ነገር እንታይ ገይራ ተሰንጢቓቶ ኣትያ ፌይት requires determination ቆራጽነት የድል ያብ እምነት እንተ ሞትኩ እንተ ብህይወት ኣለኹ I am going to do this
ጎይታ እኮ ክዳን ኣይተንክፍና ኣይበላን። ስምዑ ብዙ ዚስ ቨሪ ኢምፖርታንት ንገሊኡ ባዕሉ ተንኪፍዎ፣ እዚኣ ግን ባዕላ ኣተንክፎ ዘላ ፐርሚሽን ከዓ ኣይትወሃበን። ንዕ ተንክፍኒ ክዳነ ኳ ኣይበላን፣ ግን በቃ ከይደ ክትንክፎ ኢላ ናይ ማሕረት ኣምላኽ ጎይታ ኢየሱስ ክርስቶስ ከይዳ ምስ ተንከፈቶ ብኡ ብኡ እንታይ ኮይኑ ኢሚድየትሊ እቲ ዛሕዛሕ ዝብል ዝነረ ደ እንታይ ኮይኑ መስለኩም ጠጦ ኢሉ። This is the kind of God we serve. This is a healing and miracle at the same time. Healing and miracle at the same time. Oh, እግዚአብሔር በቃ ጽባሕ ክፈውሰካ ድሕር ወርሒ ተመለሰ ይኮነ immediately. This is በቃ the highest level of anointing. ነቲ ነገር ክትንክፎን እቲ ደምናይ ጎይታ የሱስ ክርስቶስ ወል አሚን እቲ ሓይለ ኣምላኽ ከይዱስ ነቲ ሕማም ጠሸሸሸሽ ከብሎ በቃ ኢሚድየትሊ ኢሚድየትሊ። ከምዚ ምሻ ኣለካ እዚ ድሕሪ ሓደ ወርሒ ተመለስ፣ ከምዚ ግበር፣ ፅባሕ ከምዚ ተቐባእ፣ ከምዚ ገለ ዘይኮነ ኢሚድየትሊ ስቶፕ ገይሩ። This is the kind of God we serve. Praise God. As it's a documented, a Bible documented zukhwana. Okay? Dan sabay tizi ak orrat ya. Dak anistiyo, kem zukhwana dak anistiyo na abzi gizye zizi dilla ya zullawa. Ba'asa zi hamiya, zi arafa zi kona, kem zi gabra baka. Kibri gzi abir ba'an zi gilla, zi kam ba'al Catherine Coleman. Buzahat allawa dak anistiyo. Amy McPherson. Buzahat. Madame Guion. ኮሪ ተንቦም ብዙሓት ብዙሓት ኣለዋ ኣብ ዘመንና ኤርትራውያን ኣገልገልቲ ኢትዮጵያውያን። ፕሬይዝ ጋድ ኢን ደ ኔም ኦፍ ጂዘስ ደ ኔም ኦፍ ጂዘስ። ታንክ ዩ ለምለም ሓፍተይ ሜርሲ ቦኩ። ኦኬ ሶ ፌይት ኢዝ ቨሪ ኢምፖርታንት። ሽዑ ካብ ጎይታ እንታይ ኮይኑ ሓይሊ ወፅዩ። እስኪ መንፈሳዊ ዓለም ከመይ ከም ዝሰርሕ ርኢኹምሞ። ጎይታ የሱስ ክርስቶስ እኮ ኣያፍቀደላን እሳ ኣብ መፅያ ባዕላ ተንኪፋቶ እግዚአብሔር ኣብ ግን ካብ ዙፋኑ ርኢ ኣሎ። ጎይታ የሱስ ክርስቶስ ብዙሓት እዮም ዝደፋፍእዎ ዘሎ፣ ሽዑ ካባይ ሓይሊ ክወፅእ ከሎ ይፍለጠኒሎ ኢሉ። ሽዑ በዓል ጴጥሮስ ዋ ክንደይ ሰብ ኮይ ዝደፋፍአካ ዘሎ ከመይ ኢልካ ኸም ትብል ኖ ዝተንከፈኒ ሰብ ኣሎ ኢልዎም። እሲ ኣብ መንፈሳዊ ዓለም ኩሉ ነገር እንታይ ይመስለኩም? ጉሉፅ እዩ። ዝሕባእ ነገር የለን። ኩሉ ነገር እንታይ ጉሉፅ እዩ። ኣነ ብሕቡእ ተዛረብኮ ብግልፂ ክደፎ ሞ ብሕቡእ ተዛረብኮ ብሕቡእ ከማ ንዓይ ዝሓሰብኮ ንሰብ ዘይተዛረብኮ ጉሉፅ ኩሉ ኣብ መንፈሳዊ ዓለም ፀብፃብ ንህቦውሲ ኢሉ ኮይ ኩሉ ጉሉፅ ነገር ኢልና ኣሎ ዕብራውያን። ገና ኢንፋክት ኢኖ ድሕር ዓሰርተ ደ እንታይ ከም ዝዛረብ ጋድ ኦልሬዲ ኖውስ። ፕሬይዝ ጋድ። ስለዚ ኣሕዋተይ ኣም ተሊንግ ዩ መንፈሳዊ ዓለም ከመይ ይሰርሕ ክንፈልጦ ኣለና። ካብዛ ሰበይቲ ንምሃር ካብዚ ቃል ኣምላኽ ዘፈር ክዳኑ ተተንከፍኮ ክሓዊዒላ ስቴፕ ናምበር ዋን ሺ ስፖክ፣ ስቴፕ ናምበር ቱ ሺ ታችድ ሂም ሺ ዳዝ፣ ስቴፕ ናምበር ትሪ እንታይ ወፅኡ ካብ ጎይታ የሱስ ክርስቶስ ሓይሊ ወፅኡ መን ተንከፈኒ ኢሉ ምስ በለ እሳ መፅያ እንታይ ኢላ ዩኖ በቃ ኣነ ኢላ ራዕራዕ ኢላ ወዲቓ ሰገደትሉ ኣነ ኢላ መስኪራ ምምስካር ዊ ሃብ ቱ ቴል ስቴፕ ናምበር ትሪ ስቴፕ ናምበር ፎር ራዕራዕ ኢላ ወዲቓ ሰገደትሉ ማለት ኣምልኾ ገይራ ማለት እዩ። ኣምሊኻቶ እዚ ብዛዕባ ፈውሲ ይኮነ ነቲ መጨረሻ ፈውሲ ምስ ረኸብካ ካብ ቤተ ኣምላኽ እንድሕ ዘርሐቐካ ኮይኑ ምስ ሕማምካ ትነብር ይሕሸካ። ጎይታ ገንዘብ ሂብካ ባሪኽካ ካብ ቤተ ኣምላኽ ዘጥፋእካ እንተኮይኑ ገንዘብ ተዘይረኸብካ ሕሸካ። እዛ ሰበይቲ እዚኣ ግን እንታይ ገይራ ራዕራዕ ኢላ ወዲቓ ሰገደትሉ ይብለና። ስለዚ እቶም ኣርባዕተ ስቴፕ ክነግረኩም እየ። ናምበር ዋን ሺ ስፖክ ተዛሪባ ዘፈር ክዳን ተተንከፍኮ ሓዊላ። ቁፅሪ ክልተ ተዛረበቶ ጌራቶ እምነት ተግባር እዩ፣ ብዘይ ተግባር እምነት ሙት እያ። ቁፅሪ ሰለስተ እቲ ዝኾነ ነገር እንታይ ኮይና መስኪራ ኣብ ሂወታ። ገሊኡ ኣማንኻ ኣይምስክርን እኮ ጎይታ ምስ በረኾ የለን ጨለጥ ኢሉ ካብ ቤተክርስትያን ይጠፍእ። ዋ እንታይ እቲ ዝምስክር እንታይ እቲ ንሰብ ክነግር ብዛዕባ ነገረይ እንታይ እቲ ኢሉ በቃ ግሪን ካርድ ሃበኒ ቪዛ ሃበኒ ከምዚ ሃበኒ የለን ካብኡ ህልም ጭልጥ
እዚ you know what እንታይ ተንኮል I don't like that ወዚሃ መስከረም በንጎይታ ክብር ንዓኻ ክብር ኮይ ኮንካ ትመስከር ንጎይታ ክብር እንታይ ክብር መስከር ጎይታ ዝገበረላይ ንዑራዩ ንዑ እግዚአብሔር ሰናዩ ጠፊአ ነይረ ተረኺበ ጎይታ ሕማማ ይፈውስን ኣነ መምስካር ብጣዕሚ እየ ዝፈቱ ዓዲ ግሪክ ከለኹም ኣብ ናይ ኢትዮጵያውያን ቸርች ዝነኸድኩ በቃ ንእሽተ ምስክርነት ጎይታ ገለ ተገይርለይ ወፅአ በቃ ይምስክር ኣብየ ለሚደዮ ብትግርኛ ይዛረብ ብኣምሓርኛ ትርጉምለይ ኣምሓርኛ ይክእል ነይ ነይረ ኣምሓርኛ ሕጂ ይዕብየዮ ናይ ሎሚ ክንደይ ዓመት 20 ዓመት ወር ፕላስ ኣምሓርኛ እናዓበየ ኸይዱ ኣብ ናይ ኢትዮጵያውያን ቸርች ስለ ዝኸይድ ኦኬ ትራብዓይ እንታይ እዩ ወሪቓ ራዕራዕ ኢላ ዝሰገደትሉ ብለክ ራእይዎ ተኣምልኾ ጎይታ ኣነ የ ተንኪፈካ በቃ ሕማመይ ተፈዊሰ ኢላ ራዕራዕ ኢላ ወዲኣ ሰገደት ጎይታ እንታይ ኢልዋ ጓለይ ኢልዋ ሓይለይ ኣድሒንኩ ኮ ይበላል እምነትኪ ኣድሒነኪ ሉጋዴት ንሕና እተንኾ ነርና ደይ ኣነ ገይረላ ኣነ ኮይ ናብዚ ከምዚ ምፅያ ሎመዓልቲ ከምዚ ትብል ዘላ ገለ ኢልና ምተፃረፍና ነርና ጎይታ ግን ሓይለይ ኮ ኣቢድኖኖ ዊ ኖ ኢትስ ዘ ፓወር ኦፍ ጋድ ግን ሺ ታች ዘ ፓወር ኦፍ ጋድ ባይ ፌይት ጓለይ ኢልዋ እሲ ጓለይ ሉክ ኣት ዳት ሪሌሽንሽፕ ሙሴ እንተዝኸብ ናይ ሕጊ ኢኖ ብዳርባ እምኒ ክትቀተል ምክንያቱ ርክስቲ እያ ጎይታ ግን ነቲ ሓጢኣት ነቲ ሓጢኣተኛ ነቲ ሓጢኣት ዘይኮነ ነቲ ሓጢኣተኛ ይሓቁፍ ጓለይ እምነት ክኣድሒናትክ ሉክ ኣት ኢት በቃ ብሰላም ኪዱ ኮይ ዝብል ብሰላም ኪዱ ምክንያቱ ፎከስ ናቱ ኣብ ሓንቲ ነብሲ ጥራይ ኣይኮነን ገይሩ ካልኻ ዝዕየ ይዕዮ ኣለዎ ከምኡ ካብኣ ዝገደዱ ሕማም ዘለዎም ኣሎ ድሓር ረአዮ ኣሎ ኣብ ውርድ ኢልካ ተሪኻ እቲ ተኣምራት ክግበር ዝመፀኮ ነቲ ናይ ቤት ፀሎት መራሒ ኮ እያይሮስ ኮይ ጓለይ በቃ ሓሚም ኣላ ቆምና ተዛረበ ከሎ እታ ደም ዝፈሳ ሰበይቲ መፅያ ተጓኒፋቶን ኢየሱስ መጨረሻ እታ ጓል ናይ እያይሮስ ሞይታ ሽዑ እቶም መርድእ ዝነግሩታ ኢሎሞ ንመምህራይ ተድኩምሞ ኢሎምሞ ዋልካ ሞይታ እያ በቃ ከም ዝብሉና ሰባት ዘሎም ናትካ ነገር ሞይቱ እዩ ኩነታት ይዛረብ ሰባት ይዛረቡኻ ዶክተራት ይዛረቡኻ ደዌራት ይዛረቡኻ ናትካ ነገር ኣኺሉ እዩ ኦሮማይ ዳስት ጎ በቃ ቅበሮ ኦ ማይ ግነስ ኣነ ኣብኡኸ እንደገና እትዎ እያይሮስ እሞታ ዝፈትዎ ጓዱ ምናልባት ሓደ ጓሉ ነራ ትኮን ትኽእል በቃ ሞይታ ኣይተትኩሞ ንመምህር ተባሂሉ ሲ እንታይ ክትገብር ትኽእል መርድእ ዝነግሩኻ ሰዓ 6ዱሽተ ክመፁኻ ከሎ ኣነ ኣሄይት መርድእ ጉድ ኒውስ ንገረን ንመን ጉድ ኒውስ ሰብ ጎይታ ተቐቢሉ ጎይታ ሰብ ተፈዊሱ ሰብ ፕሮስፐር ገይሩ ሰብ በቃ እግዚኣብሔር ብከምዚ ባሪኽዎ በቃ ለስ ሰለብሬት ዝብለና ንኹም እየ ዝፈቱ እምበር ተቐንፂሉ ተቆሪፁ ሓሚሙ ተቆሪፁ ከምዚ ተጨፍጭፉ በቃ ቁልቁል ኣፉ ተደርብዩ ኣጋንንቲ ሒዞሞ ኣይ ሄት ኢት ሰብ ርእሱ ሕሊፉ ኣይ ሄት ኢት ኣይ ዋንት ቱ ሪጆይስ ፕራይዝ ጋድ ኦኬ ያይሮስ በቃ የብልካን ግረፎ ኢሎሞ ሽዑ ኢየሱስ ነቲ ድምፂ ሰሚዕዎ ብድሕሪቶም ሰባት እሳቶም በቃ ሰባት እዮም ካብኣን ላዕሊ ክዛረቦ ይክእሉን እዮም ሰብ ኩሉ ዓቕሚ ዝዛረብ ጎይታ ግን እንታይ ኢሉ እመን እምበር ኣይትፍራሕ ኢልዎ መፅሓፍ ቅዱስኩም ረአይዎ ማርቆስ 15 ኣንብብዎ ብምሉ እመን እምበር ኣይትፍራሕ ኢልዎ እሲ እምነት ኣብዚ እዩ ኣሕዋተ እምነት ኣብቲ ኩነታት በቃ ዝፀንከረ ዚሮ በቃ የበልካን ካበይ ክትመፅ እንታይ ኻ ትኮን ትብል ሽዑ ኢኻ እምነት ትዛረብ ኣብርሃም ኣብ ሮሜ 4 ጳውሎስ ክጠቕሶ ከሎ እንታይ ኢሉ ኣሎ ነቲ ዘየለ ነገር ከም ህልዉ ክፅውዕ ዝከኣል ኣምላኽ ኣመኖ ይብል ነቲ ዘየለስ ከም ህልዉ ክፅውዕ ዝኽእል ዛት ኢዝ ዋት ፈይድ ኢዝ ካለካ ርእታይ ኣለዎ ኣብገንዘብ ኣብ ባንከይ ገንዘብ ተሎ ማኪና ክዕድግ ይኽእል ገዛ ክዕድግ ይኽእል ዳስ ናት ፈይድ ዳስ ናቸራል ፈይድ ባት ናት ሱፐር ናቸራል ፈይድ ሽዑታ ኢልዎ ዘይምእማነይ ደግፈኒ ኢልዎ ዳስ ደ ራይት ፕራየር ዘይምእማነይ ደግፈኒ ይኣምን ኣለኹ ግን ዘይምእማነይ ደግፈኒ ኢልዎ ዊች ሚንስ በቲ ዝበልካ ንቃል ይኣምን ኣለኹ ውሽጠይ ግን ዘይምእማን ኣለኒ እሞ ደግፈኒ ሽዑ ጎይታ የሱስ ክርስቶስ ኣት እንዳ እያይሮስ ምስኣተወ ነቶም ኤኤኤ ዝብሉ ነሩ ኩሎም ኣውፅእዎም ዩ ጋት ቱ ዲስሚስ ሳምታይምስ ብሊሚ ለሚተል ዲስ ጸላእትኻ ጥራይ ኮነ ናብ ሂወት ዲስሚስ ትገብር ፈተውትኻ ከይተረፈ ኣብ መንፈሳዊ ሂወት ዓለም ዕንቅፋት እዮም ዝኾኑኻ ንየሱስ ኮ ቤተሰብ ኮ ዕንቅፋት ኮእዮም ኮይኖምሞ
Okay? በቃ አንቀፋት አንቀፋት. No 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 no. You just move them away, away, away. You move them away. ውጡ ይልዎም. አውያት ገለ አብ እምነት አይሰራህኒ. Hey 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 ልካት ባክ እምነት ኮማ አይሰራህኒ. እምነት ቆራጽነት ይደልኝ. ዘይ ምእማን ይደግፈን መባል ካለ አብ ነገሪ. So what happened? At you? ሸዓተ ሰባት አብታሩም ነይሮም ጎይታ ኢየሱስ ክርስቶስ ሰለስተ ሐዋርያት አቦ አደ ታዝሞ ተትጓል ሸዓተ number of perfection ሸዓተ ካሎታ ተባይለም ጉድባይ ሸዓ ጎይታ ታይልዎም ከይድ ከአቱ ኸሎ ዛ ቆልዓ ደቂሳ የዘላ እምበር አይሞተትን ይልዎም ምን ይሓቂ ኣብ ጉዞ ዓለም ሞይታ የዘላ ኣብ መንፈሳዊ ዓለም ግን ደቂሳ የዘላ ስለዚ መንፈሳዊነት ጉዞ ዓለም ስልገዝ ጎይታ ኣይትኽክል ሸዓ ናይሽ ከዓላል ስሓቅ ስሒቁሞ ከምዚ ምሻሉ ሓደ ቆልዓ ክበክ ጸኒሑ ዝስሓቅ ልካ ኸም ዓይነት በቃ ግን ናይ ኣሽከዓላን ኣይ ታ ዓይነ ሰብ ዳይታ እዚ ጥዕና ኣለዎ ድ ንዕና ኮ ኢና ንብል ዘለና እምቢልታ ኮይና ነፍሓላ ዘለና ከመይ ንዩ ከምዚ ዝብል ኦኬ ኢሎም እንታይ ገብሩ ኣለዉ ንጎይታ ናይ ኣሽከዓላ ልስሒቁሞ ኣውፅይዎም ሰዓትኩም እንታይ ኢኹም ኣይተድልዩን ኢኹም ኢሉ ን ዋት ሪሊ ሃፐን ን ኦኬ ታሊታ ኩማይ ታሊታ ኩማይ ጓለይ ተስኢልዋ ተወዲዩ ኣተስኡ እንታይ ኢሉ ጎይታ የሱስ ክርስቶስ ዝብላዕ ተለኩም ሃብዋ እሲ ጎይታ የሱስ ክርስቶስ ናይ መንፈስ ጥራይ ኣይኮነን ዝሓሊ ናይ ነፍስኻ ናይ ስጋኻ ናይ ሓዳርካ ናይ ደቅኻ ኤቭሪቲንግ ኣነ ናሓስበልኩም ሓሳብ ንኣኻትኩም ሓሳብ ሰናይ እዚ ጎይታ ኢና ነምልኽ ኣሕዋተይ እምበር ዘባእሰና ዘኸፋፍለና እስኻ ከምዚ እምነት ስለ ዘለካ ሲኦል ኢኻ ትኸይድ ከምዚ ኢሎም ገለ ከምኡታት የብልና ንሕና ዊ ፕሪች ዘ ባይብል ኣዚ ትኢዝ ብጥርኡ በቂ ፕሬዝ ጋድ እዚ ንካቶሊክ ይሰርሕ ንኦርቶዶክስ ይሰርሕ ንሬማ ይሰርሕ ንሙሉ ወንጌል ይሰርሕ ንከኒሻ ይሰርሕ ንዝኣመነ ኩሉ ይሰርሕ ፕሬዝ ጋድ ኢየሱስ ጎይታ እዩ ስለዚ መፅሓፍ ቅዱስኩም ከይድኩም ባዕልኹም ኣንብብዎ እዚ ኩሉ ግን ተኣምራት ክመፅእ ከሎ ኣሕዋተይ ንዓና ኣይኮነን ንክብሪ ኣምላኽ እዚ ሰብኮ ዘለኹ ንዓ ኣይኮነን ንዓኻትኩም ኮይኑ ግን ሓንቲ ነፍሲ እንተደሓነት እዩ እምበር ኦ ኪሞስ ኢኖ ስብከትካ ጥዑም ነይሩ ገለ ካብ ንላዕሊ ሓሊፍና ንከይድ ኣለና ሓንቲ ነፍሲ በዚ ትምህርቲ እዚ ጎይታ ትቀበል ኣለዎ ጎይታ ክኸብር ኣለዎ ጎይታ ነመስግነካ ኣለና ስለ ቃል ኣብ ውሽጥና 130 ኮይኑ ክፈርፅል ኣለኹ ናይ ሰይጣን ስራሕ ይፍረስ ኢኖ ኣጋንንታዊ ዝኾነ ኣዕዋፍ ኣብ ልብና መፅአን ከይሰርቃ ናይ ደም ምልክት ናይ ሓይለኻ ምልክት ንገብር ኣለና ተዛዓበየተ ኣምራት ሰብ ጎይታ ቅበል ከሎ ጎይታ ንዓና ብልበይ ምንቲ ሓጢኣተይ ድኽነተይ መርገመይ ኣብ መስቀል ሞይታ ምንቲ ፅድቀይ ድማ ኣብ ሳልሳይ መዓልቲ ካብ ሞት ተንስኢኻ ናይ ሂወተይ ጎይታ ገይረ ቅበለካ ኣለኹ እዚ ኢልካ ተፀሊኻ ክትድሕኒኻ የሱስ የፍቅረካ እዩ ኢየሱስ ጎይታ እዩ እዚ ንካልኦት ሸር ግበርዎ ዓንቶይ ሓፍተይ ለምለም ከምኡ ትብል ነይረ ዊንታና ሻሎም ሊድየ ሻሎም ስቲቭ ሻሎም ሮዛ ሻሎም ሮቤል ሻሎም ለምለም ሻሎም ኦኬ ፕሬዝ ጋድ ኖ ፕሮብለም ኦኬ ካልኦት ፋንቶም ጎይታ ይባረኽ ሄለን ሻሎም ሪቲና ጌን ኦኬ ዳስቪዳንያ ጎድ ዚግነደሽ ጎይታ ይባረኽኩም ኩልኹም ሸር ግበርዎ ዩ ሃቭ ኤ ቢውቲፉል ደይ ሻሎም ባባ ኢየሱስ ጎይታ እዩ